ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድጉ። ሃገራዊት ጋንታ ኩዕሶ እግሪ ኤርትራ ሎሚ ቀዳም ኣንጻር መዘና ሃገራዊት ጋንታ ሱዳን ኣብ ስታድዩም ኣስመራ ክትጻወት እያ። እዚ ሰዓት 3:30 ዝጅምር ጸወታ ሃገራዊ ፌደሬሽን ኩዕሶ እግሪ ኤርትራ ኣፍቀርቲ ስፖርት ናብ ስታድዩም ብምውሓዝ ንሃገራዊት ጋንታ ኤርትራ ክዕዘቡን ደገፎም ክህቡን ጸዊዑ ኣሎ። ብዘይካዚ እውን ኣብቲ ጸወታ ማልያታት ናይ ሃገራዊት ጋንታ ኩዕሶ እግሪ ኤርትራ ክሽየጥ ምዃኑ እውን ሓቢሩ ኣሎ። ኣብ ኣህጉርና ኣፍሪቃ ብዕቤቱ ኣብ ቅድሚት ዝስራዕ ዞላ ትሮፒካል ኣሚሳ ቦንጎ ትማሊ ዓርቢ ብናይ ሓምሻይ መድረኽ ውድድር ቀጺሉ ነይሩ። ናይ ትማሊ መድረኽ ዝሓጸረት ኮይና ሓያል ዝኾነ ቅልጣፈ ዝተራእየላ እውን እያ ነይራ። ተቐዳደምቲ ካብ ሰዓት 46.85 ኪሎ ሜተር እናረገጹ እዮም ናብ ፍጻመ በጺሖማ። ዳርጋ ኩሎም ተቐዳደምቲ ካብ መወዳእታ ብሓንሳብ ቅጽበታዊ ውድድር ኣካይዶም። ኣልጀርያዊ ተቐዳዳማይ ዮሱፍ ሮጊግ ከኣ ዕዉት ናይዚ ውድድር ኮይኑ። ሮጊግ ንውድድሩ ብ1 ሰዓትን 45 ደቂቕን 1 ካይትን ክዛዝሞ እንከሎ፣ ካልኣይ ወዲ ሃገሩ ሃሲን ሃምዛ፣ ሳልሳይ ካብ ፈረንሳዊ ኢማኑኤል ሞሪን ብምዃን ቀዳሞት ሰለስተ ዕዉታት ክኾኑ። ኤርትራውያን ተቐዳደምቲ ኣብዛ መድረኽ ዘመዝግቦ ደረጃታት ምስ እንምልከት፣ ኤርትራዊ ተቐዳዳማይ ፈረንሳዊት ክለብ ኒፖ ዴልኮ ዋን ፕሮቪንስ ቢንያም ግርማይ ሻድሻይ፣ ናይ ግዜ መራሒ ናይዚ ውድድር ተቐዳዳማይ ሃገራዊት ጋንታ ኤርትራ ናትናኤል ተስፋጽዮን ከኣ ታሽዓይ ደረጃ ሒዞም ንውድድሮም ፈጺሞም ምስ ብሉጻት 10 ኮይኖም ድማ ተሰሪዖም። ብዘይካዚ ሲራክ ተስፎም፣ ዳዊት የማነ፣ ሄኖክ ሙሉብርሃን ካብ ዕዉት ግዜ ከይከሰሩ መበል 21፣ 24 ከምኡ ድማ 26 ደረጃታት ክሕዙ እንከለዉ፣ መኽሰብ ደበሳይ ካብ ዕዉት 5 ካልኢት ድሒሩ መበል 36፣ ተቐዳዳማይ ፈረንሳዊት ክለብ ኮፊዲስ ናትናኤል ብርሃነ 9 ካልኢት ድሒሩ መበል 40፣ ተቐዳዳማይ ሃገራዊት ጋንታ ኤርትራ ሮቤል ሚካኤል ካብ ዕዉት 3 ደቂቕን 45 ካይትን ድሒሩ መበል 66 ደረጃ ሒዙ ንውድድሩ ከም ዝዛዘመ መርበብ ሓበሬታ ፕሮ ሳይክሊንግ ስታትስ ኣፍሊጣ። ንናይ ሎሚ ዓመት ዙር ብግዜ ኤርትራዊ ናትናኤል ተስፋጽዮን ብ16 ሰዓትን 44 ደቂቕን 50 ካሊትን ክመርሖ እንከሎ፣ ፈረንሳውያን ተቐዳደምቲ ናቹራ ፎር ኤቨርን ኮፊድስን ጆርዳን ሎዜቫርን ኢማኑኤል ሞሪንን ካብ ዝተቐዳደማይ 2ን 6 ካይትን ጥራይ ተፈንቲቶም ኣለዉ። ኤርትራውያን ተቐዳደምቲ ዘለዎም ደረጃታት ምስ እንምልከት፣ ሄኖክ ሙሉብርሃን ካብ መራሒ 12 ካሊት ድሒሩ ሓምሻይ፣ ዳዊት የማነ ከኣ 21 ካሊት ድሒሩ ታሽዓይ ደረጃ ሒዙ ኣሎ። ብዘይካዚ ሲራክ ተስፎም 58 ካሊት ድሒሩ መበል 17፣ መኽሰብ ደበሳይ 1 ደቂቕን 15 ካይትን ድሒሩ መበል 20፣ ተቐዳዳማይ ፈረንሳዊት ክለብ ዴልኮ ዋን ፕሮቪንስ ቢንያም ግርማይ 15 ደቂቕን 31 ካሊትን መበል 38፣ ተቐዳዳማይ ፈረንሳዊት ክለብ ኮፊዲስ ናትናኤል ብርሃነ 19 ደቂቕን 8 ካይትን ድሒሩ መበል 54 ደረጃ፣ ሮቤል ሚካኤል ከኣ ካብ መራሒ 20 ደቂቕን 50 ካሊትን ድሒሩ መበል 62 ብምሓዝ ናብ ናይ ሎሚ መድረኽ ከምርሑ እዮም። ኣብ ናይ ነጥቢ ከኣ ኣብዚ ውድድር ንትወሃብ ማልያ ለቢሱ ዝቐንየ ኤርትራዊ ሄኖክ ሙሉብርሃን ነታ ማልያ ንወዲ ሃገሩ ተቐዳዳማይ ፈረንሳዊት ክለብ ኒፖ ዴልኮ ዋን ፕሮቪንስ ቢንያም ግርማይ ኣረኪብዋ። ቢንያም ነዛ ማልያ ብ95 ነጥቢ እዩ ኣብ ዝባኑ ኣዕሪፍዋ ዘሎ። ኣልጀርያዊ ዮሱፍ ሮጊግ ብ94 ነጥቢ ክስዕቦ ከሎ፣ ኢጣልያዊ ተቐዳዳማይ ክለብ ኮፊዲስ ብ91 ነጥቢ ኣብ ሳልሳይ ደረጃ ዘሎ ክኸውን፣ ናትናኤል ተስፋጽዮን፣ ሄኖክ ሙሉብርሃን ካብ ወከፎም 81 80 ነጥብታት ኣኪቦም ሻድሻይን ሻውዓይን ደረጃታት ብምሓዝ ይስዕብዎም ኣለዉ። ኣብ ናይ ብሉጽ መንእሰይ ኤርትራውያን ተቐዳደምቲ ናትናኤል ተስፋጽዮን፣ ሄኖክ ሙሉብርሃን ቀዳሞት ክልተ መራሕቲ ዘለዉ ክኾኑ፣ ዳዊት የማነ ከኣ ኣብ ራብዓይ ደረጃ ተቐሚጡ ኣሎ። ኣብ ናይ ዓቐበት ከኣ ኤርትራዊ ዳዊት የማነ ነዚ ውድድር 17 ነጥቢ ብምእካብ ኣንበሳ ዓቐብ ኮይኑ ዝቕልሶ ዘሎ ክኸውን፣ ሩዋንዳዊ ሙዊሰ ሙጊሻ፣ ተወላዲ ቡርኪና ፋሶ ፓውል ዳውሞን ከኣ ወከፎም 13 ከምኡ ድማ 11 ነጥባት ብምእካብ ይኽተልዎ ኣለዉ። ኣብ ናይ ጋንታ ውድድራት ከኣ ሃገራዊት ጋንታ ሩዋንዳ ነዚ ውድድር ብ50 ሰዓትን 12 ደቂቕን 40 ካይትን ክትመርሖ ከላ፣ ንመበል 15 ግዜኡ ዝካየድ ዘሎ ዙላ ትሮፒካል ኣሚሳ ቦንጎ ሎም ቀዳም እውን ብናይ ሻድሻይ መድረኽ ውድድር ቀጺሉ ኣሎ። ኣብ ንኡስ ዞባ ፎሮ ውድድራት ብሽክለታ ቀዳማይን ካልኣይን ዲቪዥን ብውዕዉዕ ስፖርታዊ መንፈስ ጀሚሩ። እቲ ብጸሓፊ ህግደፍ ኣብ ንኡስ ዞባ ፎሮ ኣቶ ኣሕመድ ሳልሕን ዝተበገሱ ተቐዳደምቲ ካልኣይ ዲቪዥን 15 ኪሎ ሜተር ንምሽፋን እዮም ተበጊሶም። ኣብ መወዳእታ ጾታ ድማ ኣብ ዝተኻየደ ቅጽበታዊ ውድድር ተቐዳደምቲ መሓመድ ኢብራሂም፣ ሳልማን ዑስማን፣ ኦሳማ ኢብራሂም ካብ ቀዳማይ ክሳዕ ሳልሳይ ብምዃን ውድድራቶም ዛዚሞም። ቀጺሎም ተቐዳደምቲ ቀዳማይ ዲቪዥን 25 ኪሎ ሜተር ዝሸፈነ ውድድር እዮም ኣካይዶም። ሃዲሙ ዝወዓለ ተቐዳዳማይ መርሃዊ ተኽለ ንዝበዝሑ ተጻወቲ ብዙርያ ክግልፎም ተራእዩ። በዚ መሰረት ከኣ ቀዳማይ መርሃዊ ተኽለ ካብ ምግላፍ ንስክላ ዝደሓነ ጀማል ዓብዱ ድማ ካልኣይ ኮይኖም ንጸወትኦም ዛዚሞም ኣለዉ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።